Eritrean Gabla TV። ይበል ዝወደይ፣ ንዓና ኣነ ሎሚ ባዕለይ ዝደለኻዮ ከጋብዘካ እየ ባካ። ባካ፣ ንዓና። ኣነ ሃብታም እየ። ኣነ እኮ ሃብታም እየ። በቕሊ ኣላትኒ። በቕሊ ኣላትኒ ይብል ድሕሪ ክንደይ ስዋ ምስ ሰተየ እኮ እዩ። ወይለ፣ እንዳ ቀስ እንደበል ይብልዎ ኸዓ እቶም ሰብ መቸም ኣብ እንዳ ስዋ ዘሎ ዕላል ትፈልጦ ኢኻ ሃኒባል ወደይ። በብወገንካ ኢኻ ወጃዕጃዕ ትብል። እወ፣ እወ፣ ወይለ፣ ወረ ቅና ዓጌና። ሃኒባል ኣይኮነን። ሳሪ፣ ብዛዕባ ሃኒባል ብዙሕ ዘይፈለጥኪ የለኪ። እዞም እንዳ ሃብተሲ፣ እዚ ቆልዓ ንበይኑ እንዳወዓሉ እሞ ንቁሩብ ሰሙናት ምሳና እንዳቐኒ ኢሎምኒ ኣለዉ። ዋ። እዚ ደሞ እንታይ ምሕታት ኣድልይኪ? እንታይ ጸገም ኣለዎ? እቲ ሓሳብ እኮ እየ ዘካፍለኩም ዘለኹ። ሓዊ፣ ሓፍቲ፣ ኣቦ፣ ኣደ ንኽህልወካ ደኣ ንኸምዚ ክተሓጋገዘሉ እንዳኣሉ። ቀኒ ራሄል ጓለይ፣ ቀኒ፣ ቀኒ፣ ደምን መስዓምኒ። ንዕሞ። እወ፣ ማዘ፣ ቅና ጓለይ። እወ፣ የለን ምስዓም። ቀኒ፣ ቀኒ። ኣይትሰከፊ፣ ወድኺ ኣብ ዝቐረበ መዓልቲ ክድውለልኪ እዩ። ኣይደንጎየ ከኣ ድውል ኣለኒ። ከምዚ ንደቂ ኣንስትዮ ዘጋጥመን ሽግር፣ ከምኡ እውን ንደቂ ተባዕትዮ ብጣዕሚ እያ። ሳላ ሓላላት ሕማምናን ፈወስናን ረኺብና ኣለና ወለላ ማዓረይ። ናይቲ መርዓይሲ ትኸፍል ዲኻ? ኣቲ ደሓን 200 ናቕፋ ጥራይ ተባህለ ጁባ። ተለኹም፣ ተለኹም። ዝተኸወለካ ግልጽልጽ ኣቢሉ ዝነግር ተኾይኑ ደኣ በዓል ፈልጥ ካልእ እኳ ትኸፍል። ወ። እና ኸይደ ኸኣ እቲ ዝሃቡኒ ፈውሲ ጠቐመኒ። ጌጋ ርኢኺ? ኣብዚኣ እያ እታ ዓባይ ጌጋ። ንሕክምና ዝኸይድ ኣይነበረክን። ናህናን እዚ ናይ ሕክምናን ኣይቃዶን እዩ። እምበርከ መምህር ሃኒባል ኢሎም ባዕሎም ሰላም ኢሎም? ዋላ ንባዕለይ ሓፊረን። ሃኒባል ፍቓደኛ ኮይኑ ኮፍ ኢሉ ዝዘራረብካ? ኣንታ ወዲ ሓወይ፣ ኣነስ በሃ ኣነ ከምዞም ስቕ ኢሎም ከም ገለ ዓይነት ሰብኡት ኢኻ ትሓስበኒ። መን ድየ? ኣነ ክነግረካ ክወቕዓ ዝደለኹ ሸቶ ከይወቓዕኩ ስቕ ኣይብልን እየ። እታ ትፍንቀል እምኒ ፈንቂለ ኸኣ ብብልሒ ረኺበያ ኣለኹ። ሃኒባል። ሳሪ፣ ሃኒባል፣ ንዓናይ ዘረባ ኣለና። መጀመርያ እሞ ህድእ በሊ። ኮፍ በሊ ሞሮዝ። ረድእኪ። ሕራይ እስከ እንታይ ኢሉ እዩ ኣሚንኪ? እንታይ ኢሉኪ? ደሓን ኮፍ በሊ እንዶ። መጀመርያ ሮዚ ከዘኻኽረኪ ዝደሊ፣ ኣነ ናጽነትኪ ምርጫን ከኽብረልኪ፣ ንስኻ ናጽነተይ ምርጫን ከተኽብርለይ ደይኮናን ተረዳዲእና። እንታይ ኢኻ ትብል ዘለኻ? ምስ ኣቦይ ኣይተራኸብኩን ዲኻ ትብል ደሊኻ? ሃኒባል፣ ብዓይነይ እኮ ርእየካ። ሮዛ፣ ኣነ ነባይ ተስፋ ክረኽቦም የብለይ። ደሓር ከኣ ኣብ መንገዲ እዮም ረኺቦም። ኣብ መንገዲ ረኺቦም ከኣ፣ መምህር ሃኒባል፣ እንታይ ደኣ ሰላም ዘይትብለን ረጊጽካኒ ኢሎምኒ። ሰላም ኢለዮም። እሞ ኮፍ ኢልና ሻሂ ንስተ ኢሎም ከኣ ሓቲቶምኒ። ኮፍ ኢልና። ኣብ ካፈ ኣቲና እናዘራረብናኻ ዝሓለፈ ተጋጊና ኢና፣ ኣይትሓዘልና፣ ሕማቕ ተዛሪብናካ ኢሎምኒ። ካብኣ ዝሓለፈ ኸኣ ዝኾነ ዝገበርክዎ ነገር ተሎ ኸኣ ንገርኒ። ሕጂ ኸ ተረዲእኪ ዶ? ከመይ ገይረ እየ እሞ ክኣምን? ንዓይ ምስኡ እንድሕር ርኢናኪ ወይለኺ እንዳበሉንስ፣ ምስኡ ክራኸቡ ክሪኦም ከለኹ ንጽቡቕ እዩ ክብሎ የጠራጥረኒ እዩ። ሮዛ፣ ኣነ ብመትከላዊ ዕላማ ዝቕለስ ደኣ እምበር ብስልታዊ ዝቕለስ ፍቕሪ ይብለይን። ድሕሪ ሕጂ ኸኣ ኣቦይ ኣስፍሃ ኮነ ካልኦት ሰባት ኮኑ ብኣኺ ዝመጹኒ ክንዛረበካ ክንረኽበካ ደሊና እንተኢሎምኒ ክረኽቦም እየ። ደሓን ግዜ ቀስ ኢሉ ክምልሶ እዩ። ሓንቲ ነገር ክብለካ ዝኽእል ሓወቦይ ግን፣ እዚ መምህር ሃኒባል ኣዝዩ ሓያል እዩ። ኣየ ሓያል። እንታ፣ እዚ ሓወቦኻ ኣስፍሃስ ኣይትፈልጦን ኢኻ፣ ኣይትፈልጠንን ኢኻ ስጋብ ሕጂ። እሞ ነቲ ሓያል ከኣ ሓያል በሊሕን ረኺብዎ ወደይ። ኣቦታትና ክምስሉ ከለዉ እንታይ ይብሉ መሲሉካ? ንሓያል ሓያል ይርከቦ መዓት ህዝቢ ክወድቆ እኳ ዝበሃል። በቋራጭ ከኣ ናዕ ኣቢለዮ። ሓወቦይ፣ እሞ ንሕና እዚ ጉዳይ ከነቋርጾ ዶ? ከመይ ገርኩም ተቋርጽዎ? ብወገንኩም ቀስ እንዳበልኩም ቀጽልዎ። እምበር ኣነ፣ እቲ ኣነ ዝገብሮ ዘለኹ ዳርጋ በቋራጭ ኣብ ዘይጠራጠረሉ ደረጃ እየ ኣብጺሐዮ ዘለኹ። ግን ቀጽልዎ ደሓን። ናይ ኩልና እባ እቲ ሓደ ከም ገለ እንተኾነስ እቲ ሓደ ክስታይ ድርዒ ክኸውን ይኽእል እዩ። ጽቡቕ፣ ጽቡቕ ከኣ ከምኡ። ወይ ኣነ ኣይደለኽዎን ዘይክስታይ እንዳኣሉ፣ ምስ ቆልዑ ዶ ስቕ ኢለ ኣነ ሸንኮለል ክብል እየ ኢለ እምበር፣ እቲ ናይ ብሓቂ ብልሐይ እንተውፅኦ እየ ደኣ ምስ ዝኾነ ዝገጥመኒ እኮ የለን። ሜሪ፣ መሓዛኺ ሕማቕ ኣላ። እንታይ ኢና ክንገብር? ኣቦይ ኣስፍሃ እኮ ክንዲ ኣድሪ ክርዳእ ይፍትን የለን። ኣንተቦይ እኮ ብፍጹም ክትርእየኒ ኣይከኣለትን። ዓይና ቀባባሕ እንዳበለ ሂድ ኣንተበልኩዋ ደቂሰ ጸኒሐ ኢላትኒ። ደሓር ተተመለስኩ ከኣ ገዲፋትኒ ቀልጢፋ ከይዳ። ንስኹም እንታይ ትብሉ ኣለኹም? ብሓባር ናይ ዓረብ ፊልም ክንርኢ ኢልና ጸኒሕና፣ ምስቲ ናታ ኣተሓሒዛ ግዲ ኮይና ቆልዓ ፊቕ። እዋይ ኣቲ ሮዛ ሓፍተይ እንታይ ደኣ ኮንኪ ተበልኩዋ፣ ደሓን እየ ኣደየ ዘኪረ ኢላኒ። ደሓር ምስቲ ናትካ ዘረባ ኣተሓሒዛ ግዲ ኮይና ከኣስ እንታይ ኮይና ኢለ ክእብዳ ኢለ ተኸድኩ፣ ሃጺላ ቆልዓ ኣይትኸይድን። ኦይ፣ ቀንዲ ዘጨንቓ ዘሎ ኮኒ ነዚ ወዲ ደረስ ግድን ተመርዓዊ ምባሎም እዩ። ንሱ ኸኣ ካብ ዓሰብ መጺኡ ኣሎ። ጽባሕ ናይ ምሸት ናይ ምልላይ ድራር መደብ ገይሮምልና ኣለዉ። ክንከይድ ኢና እንታይ ደኣ? እምባእ፣ ኣንታ እዚ ኣቦይ ኣስፍሃ እንታይ ወሪድዎ? እንታይ ዝኸውን ዘሎ? ሳሚ ሓወይ፣ ኣቦይ ኣስፍሃ ኣይዛረባን እዩ ዘሎ። ንሳ ደረቕ እያ። ንሶም ከኣ ቀልጢፎም እዮም ዝሓርቁ። ብቐዳማይ ሽኮርያ ተላዒላቶ ላዕሊ ከይዳ ክሕግዛ ናብ ሆስፒታል ጸዊዓትኒ ነይራ። ስለዚ ሳሚ ሓወይ፣ ንስኻ ነቦይ ሰመረ ረኺብካ ኩሉ ዕልሎ እሞኒ፣ ንሱ ኸኣ ቀስ ኣቢሉ ብሜላ ከረድኦ መታን። ንሕና እንዳረኽቦ። ብዝኾነ ሎም በዚ ዝረኣኹዋ ግን ብጣዕሚ እያ ሕማቕ ዘላ። ሜሪ፣ ድሕሪ ድራር ወይ ምሳኣ ሕደሪ ወይ ሒዝክያ ናብዚ ገዛ ምጺ። ኣነ በዚ ሎም መዓልቲ ዝረኣኹዋ እንዴ። እዋ፣ ኣንታ እዛ ቆልዓ ዝበሉ ይበሉ እንዶ፣ ክዳውንቲ ሒዝኪ ናብዚ ምጽ በልዋ። ጽቡቕ፣ ንስኹም እንተኾይኑ ከ ዝበለጸ። ክዳውንታ ቦርሳ ሒዝካ ምምጻእ ኣይጽቡቕን እንድዩ። በብግዜኡ ከከም ኣድላይነቱ ከተምጽኦ ትኽእል እያ። ንግዜኡ ኣብዚ ገዛ ምሳና ክትጸንሕ ጽቡቕ እዩ። ገርመካ እዩ። ኣብቲ ገዛ እኮ ብሓባር መኣዲ ካብ ዘይቅረብ ነዊሕ እዩ ኮይኑ። ኣንቲ ሜሪ ከምዚ እናኾነ ደኣ ከመይ ኢሎም እዮም መኣዲ ብሓንሳብ ክቕረቡ? ገርመካ እዩ። ሕዝ እስከ። ሕዝ። ወዲ ሓፍቲ፣ ኣነ ክሳብ ሕጂ ስቕ ኢለ እንደ ክዕዘበካ ጸኒሐ። እዚ ትኸዶ ዘለኻ መንገዲ ግን ፍጹም ጽቡቕ እዩ። ብሓይሊ ጓልኩም ሃቡና ዶ በሃል? ሓትነይ፣ ኣነ ብሓይሊ ጓልኩም ሃቡና ኣይበልኩን። ብንጹር ንጓልኩም ኣረድእዋ ኢለ። በል ሕጂ ዝብለካ ስምዓኒ። ኣረ እንታይ ክሰምዓኪ? ለምለም ሓፍተይ ጸዊዓ ኣነ ሕማቕ ኣለኹ። ነዚ ቆልዓ ኸኣ ክዛረቦ ኣይከኣልኩን። እዛ ናብራና ኸኣ እዛ ትርእያ ዘለኻ እያ፣ ስለዚ ዝተዛረብዮ ኢላትኒ። ሃኒባል፣ ኣዴኻ ብምሒር ጭንቀት ከይትመተካ ነዛ ቆልዓ እዚኣ ጠንጥና እብለካ ኣለኹ። ሓትነይ፣ እወ ሓቅኺ ኢኺ፣ ብልክዕ ኣብቲ መጀመርያ ኣይተቐበለቶን። ደሓር ግን ኮፍ ኣቢለ ብልክዕ ምስ ኣረዳእኩዋ ተቐቢላትኒ እያ። ኣያ ሃኒባል፣ እሳ ደኣ ወላዲት እንድያ፣ ከይፈተወት። ስማዕ እስከ፣ ኣዋህልል ኣቢልናስ ገለ ንእሽተይ ድኳን ንግበር ዶ ኢላትካ ነይራ? እሱ ደኣ ከም ዘይከውን እኮ ተዘራሪብናሉ፣ ወዲእና፣ ተረዳዲእናሉ ኢና። ሶሪ ሓትነይ፣ ኣነ ኣብዚ ሕጂ እዋን ሮዛ ብምርጫ ምስቲ ኣቦኣ ዘምጽላ ወዲ እንድሕር ክትምርዖ ወሲና፣ ኣነ ዝብሎ የብለይን፣ ወዲኤ ኣለኹ። ሓፍተይ፣ ናይ ብልብኻ ዲኻ ትዛረብ ዘለኻ? ናይ ብልበይ እወ። ወዲእኻ ኢኻ? ወዲኤ እወ። ኣሰይ፣ ቅሳነት ሃብካ ወዲ ሓፍተይ መዓረይ። ዋይ፣ ሕጂ ተረዳዲእና። ግና ሃኒባል፣ ሓደራኻ፣ ንለምለም ሓፍተይ ምስ ሓትነይ ወለላ ከምዚኣ ኢልና ወዲእና ኣለና ከይትብላ። ትሰምዓኒ ዘለኻ? ንሳ ምስክነይቲ ካብ ወደይ ዝሳቐስ በጅኡ ዝጠሓኒ ኣነ ክሳቐየሉ ኣይትዛረብዮ እያ ትብለን ዘላ። ደጊመ ሓደራ ክብለካ፣ ምስ ለምለም ሓፍተይ ኮነ ምስ ካልእ ሰብ ብዛዕባ እዚ ናህና ጉዳይ ከይትዛረብ። ጸገም የለን ንሱስ። ሕጂ በቃ ልበይ መሊእኒ። ዋ፣ ኣቕስን ኣቢልካ እዛ ልበይ ኣዕርፍ ኣቢልካያ። እሞ ኤልሳ ሓፍተይ፣ ብቐዳማይ ብዛዕባ እዚ ገንዘብ ኣልዒልና ምስ ተዛረብና ኣይተሓጎስክን። ኣነ ኸኣ ከም ዝትርእይኒ ኣብ ዓለም ሕማቕ ኣሎ ጽቡቕ ኣሎ፣ ምጥንቃቕ ኣገዳሲ እዩ። ድሓር ከኣ ክሳብ ሕጂ ኮነ እዚ ሓዳር ሎሚ የርክበሉ ጽባሕ የርክበሉ እናበልኩ እየ ጸኒሐ። ስራሕ ከኣ ሳላ ናታትኪ ምትብባዕ እዚ ዘይበሃል እቶት ኢና ረኺብናሉ። እንተኾነ ግን መዘንግዕ፣ ከምዚ ዓይነት ስራሕ እኮ ብድሕሪ ሕጂ ኣይከጋጥመካን እዩ። ኣንቲ ኤልሳ ሓፍተይ፣ እሱ ደኣ ጽቡቕ ኣለኺ፣ ግን እቲ ወረ ናይ ሰብ ከኣ የፍርሐካ እዩ። ኣይ መዘንግዕ፣ እዝኒ እንዶ ኣይትሃቦ። ደይትሰምዖ ጸርፍስ ዳርጋ ደርፊ ድዮም ዝብሉ ኣቦታትና። ሕጂ ውራይ ገንዘብና ንግበር። ክንደይ ዝኸውን ኣለና? ገንዘብ ደኣ 427,000 በጺሑ ኣሎ። 275 ግራም ወርቂ ከኣ ኣለና። ወርቂ ከ ኣለና ድዩ? እወ ኤልሳ ሓፍተይ፣ ኣነ ካባኺ ዝሓብኦ የብለይን። ገሊኤን ከኣ ኣለዋ ምስ ተሓጎሳ ኣብ ልዕሊ ገንዘበን ወርቂ ሸሊመና ንኸዳ። ኣታ መዘንግዕሲ ነዘን ደቂ ኣንስትዮ ናይ ብሓቂ ኢኻ ተዘንግዐን። ኦይ፣ ኣቲናያ ደኣ ኮይንና እምበር ከም ስራሕሲ ኤልሳ ሓፍተይ። ኣይ፣ መዘንግዕ፣ እዛ ዘረባ እንዶ ግደፋ። ደሓን በሊ፣ እቲ ገንዘብ ከምጽኦ እሞ ክንማቐሎ ሕጂ። ኣታ እዚ ናይ ብሓቂ ጠንቋሊ እዩ መስለኒ። ካልእ ኣማራጺ ቅርብ ከም ዘለኹ ደኣ መን ነጊርዎ? ኣታ ዝሰሓብኦ ክህሉ። እዚ ቢዝነስ ሕጂ ክነስፍሖ ኢና። መዘንግዕ፣ እንታይ ደኣ ደንጊኻ? ይእክቦ ኣለኹ እቲ ገንዘብ። ስማዕ እንዶ ንስኻ፣ ንዓይ እንዳዳናገርካስ ብዕድል መጻኢ ህይወተይ ጣላዕ ክትጻወተለይ? ሮዚ፣ ከምኡ ይኮነን ዘረባ፣ ከምኡ ይኮነን ዝበሃል። ከምኡ እዩ፣ ከምኡ እዩ። ንዓኻ እየ መልስ። ግደፍያ እሞ። እንታይ ኢልኪ ንስኺ? ብመጻኢ ህይወተይ ጠላዕ ክትጻወት? እወ፣ ኩሉ ገሃብካ ከምኡ እዩ ዝመስል ዘሎ። ሮዚ፣ መጀመርታ እቲ ምኽንያት ባዕሉ ግለጸልና። ፍሉጥ እንዲሞ፣ እንታይ ክነግረና? ፍሉጥ እዩ እኮ። ብቐዳማይ ኣብቲ እንዳ ካፈስ እንታይ ምስ ኣቦይ ዘዘራርብ ነይርካ? ኡፍ፣ ተመስገን። ምስ ኣቦኺ ስለ ዝተዘራረብኩ ኢኺ ሓሪቕኪ ክትዛረቢ ጸኒሕኪ? እሂ፣ ካልእ ምኽንያት ኣለካ? ሕጂ ኸ እንታይ ኢኻ ከተምኽኒ ደሊኻ? ሮዚ፣ እቲ ምኽንያት ባዕሉ ግለጸልና፣ ኣቐዲምኪ ትፍረድዮ። እቲ ሓቂ ከም ሳራ ትብለኪ ደላ እዩ። እዋ፣ ኣይኮነን። ነቲ ብዓይነይ ዝረኣኽዎ ዲኹም ኣይረኣኽዮን ተጋጊኺ ትብሉኒ ዘለኹም? ኣቲ ጓል፣ እወ፣ እቲ ዝረኣኽዮ ኣይኮነን። ምስ ኣቦኺ ተዘራሪበ ተራኺበ እየ። ብሕጂ እውን ክራኸብ እየ፣ ክዘራረብ እየ። ኦኬ፣ ሕራይ ጽቡቕ። በጃኺ ተረዳድእዮ። ነፋሒቶ፣ ነፋሒቶ እየ፣ ነፋሒቶ። ሳር ፍንውኒ እሞ፣ ኣንዳ ፈይጠክ እኮ ነይረ እየ። ግደፍያ፣ ግደፍያ። ስምዕኒ፣ እዚ ኩሉ ትገብርዮን ትብልዮን ዘለኺ፣ ጽባሕ ንግሆ ክጠዓሰኪ ምዃኑ ጽቡቕ ገይረ እየ ዝፈልጥ። ኣረ፣ ሰሚዐካ። ግደፍዮ እንዶ፣ ኣብኡ ዘሎ እዩ። ኣብሽርካ። ይረኣየኒ ኣሎ፣ ሽጉር ኢኻ። እወ። ብዛዕባ ምንታይ እዩ ቆለይ ክገልጸልካ ትደልዮ ዘለኻ? ዳርጋ ኩላ ስድራይ ሓሚማ እያ ዘላ። ንቑሩብ ግዜ ይሓድገና፣ ንሕና ኸኣ ደሓን ኮይንና ኢልና ንንቀሳቐስ። እቶም ቆልዑ ኣብ ትምህርቲ ብጣዕሚ ንፉዓት እዮም ነይሮም። እንተኾነ ግን ብሰንኪ እዚ ብሓባር ንሓሞ ዘለና ኣሰናኸሉ ኣለዎ ኢለ ሓውኪ። ሄይ፣ ኣብሽርካ ኣባጃማ፣ ሄይ፣ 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 ሄይ። ቆለይ ከም ዝገልጸለይ ደልዩ ግን ሕሱማት ተጻባእቲ ጌርካ ኣለኻ። ሄይ! ሄይ! ቆለይ ከም ዝገልጾ ኸኣ ሰለስተ እዮም። ሰለስቲኦም ከኣ ደቂ ኣንስትዮ እዮም። እዋእ፣ ምስታ ሓንቲ ጓሎሞይ ካብ ወጻኢ ቤተሰብ ሰደዶ ገንዘብ ስለ ዘይሃበትኒ፣ እቲ ቤተሰብ ከኣ ክንድዚ ሰዲደልካ ኣለኹ ስለ ዝበለኒ ሓቲተያ፣ ሓሶት እዩ ኢላትኒ። በዚኣ ኣብ ከቢድ ቅርሕንቲ ንነብር ኣለና። እተን ክልተ ኣሕዋታ ኸኣ መጺኤን ሓብትና ሰራቒት ኣይኮነትን ኢለን ተባኢሰናኒ። ትድቅስ ኣለኻ? ምድቃስ እኳ ብዙሕ ኣይኮንኩን፣ ርእሰይ እየ ዝሓምም። ርእሰይ ግን እዋእ፣ ኣይንርኣዮ፣ ኣይንርኣዮ። ቆለይ ከም ዝገልጾ ዘሎ ትድቅስ ማለት ትዝንጋዕ ኣለኻ። እሳ ብድፍኢት ክልተ ኣሕዋታ ንስድራ ሙሉእ ፈዊሰናኹም ኣለዋ። ሓቂ፣ ፈዊሰናኻ ኣለዋ ዝብሎ ዘሎ ቆለኺ ሓቅኺ ኣለኺ። ምኽንያቱ ሓደ ግዜ ኣብ ኣፍ ደገ ገዛይ ኣነ ኣድጊ የብለይን። ፋንድያ ኣድጊ ዝመስል ጸኒሕኒ ኣልዒለ ኣርሒቐ ደርብየዮ። ድሕሪ እዛ ፋንድያ ኣድጊ መሓዘይና ኣነን ደቀይን ዝሓመምና። መን ዝደፈኖ? ሄይ፣ ኣብሽርካ ኣባጃማ፣ ኣብሽር! ሄይ፣ ሮቦ መዓልቲ ኢልካ ረኺብካ። ኣብ ልብኻን ርእስኻን ኣትዩ የሳቕየካ እዩ ዘሎ። ባዕላ ዘይኮነት ግን ለይቲ ሰብ ገይራ ኣብ ገዛኻ ደፊናትልካ። ሄይ፣ እዚ ኣዝዩ ከቢድ እዩ። ሄይ፣ ሄይ፣ ብርቱዕ ስለ ዝኾነ ኸኣ ገዛ ጥራሕ ኢኻ ክትቅይር ዘለካ። ክኸውን ኣይክእልን እዩ። ገዛ ቀይር። ብሓቂ ቅዱስ ሚካኤል ገሊጽልኪ። ሕጂ ዓጊበ። የቐንየለይ ዝሓብተይ ጸላእተይ ፈሊጠ። ገዛ ክንቅይር ኢና እምበር ከምዚ ኢልካ ደኣ ስጋዕ መኣስ ክንበር? እንካ እዚኣ ካብ ነብስኻ ጠቕሊልካ ኣይትፍለያ። ኣንቲ ጓለይ። ወይ ኣሸናፊ ደኣ ክንደይ ንህቦ ሕጂ? ክንደይ ሰብ ይፍልጥ? ሎሚ ደኣ 1500 ናቕፋ ሰዲድሉ ኣሎ። ዝሓለፈ ኸኣ 2000። ኣብ ዝሓለፈ ክንደይ ይብለያ? ሽዑ ደኣ እሞ እንታይ ኮይኑ? ሓሚመ ኣለኹ ስለ ዝበሎ መሐከሚ ይኾን ሽዑ። እሞ ሕጂ ደኣ ኣብ ሽምና ምጽላም ድዩ ተዋፊሩ ዘሎ? እዋይ፣ ደሓን በሊ። ኣበይ ከም ዝበጽሕ ክርኢ። እዋይ፣ እንታይ ትብሉ ጓለይ? ኣንቲ ሓረጉ፣ ሕማቕ ይኮነለይ ኢሎም። ክሳብ ኣብዞም ገለ መለ ምኻድ ጀሚሩ እኮ እየ ሰሚዐ። እዋ፣ እዎ፣ እንታይ ትብልኪ? እሞ እንድሕር ከምኡ ኮይኑ ደኣ፣ ደይ ሕጅስ እንተሃብናዮ ንእልፊ ጠንቋላይ ክምግቦ ክነብር እዩ። በሊ፣ ካብዘን ናይ ሕጂ ኸኣ 1100 ክነትርፈን ኢና። 400 እያ ኩሉ ጠንቋላይ ካብ ዝበልዖ 400 ክነትርፈን ኢና። እሞ ጥርፍና ደኣ ንገብሮ። እዋ፣ ሓቅኺ እምበር ዘረባ ኣምጺእኺ። በሊ፣ ካብ ናይ በዓል ዳዊ፣ ካብ ናይ በዓል ኣምለሰት ገለ መለ ጎደድል ኣቢልና ክኣኽለና እዩ ንጥርፊ። በቃ ደዊልኪ ጀምሮ። ኣቲ ሓቅኺ ጠንቋሊ ክበልዕዎ? ውይ! ጀምሮ። ካብ ጠንቋሊ ዝበልዕዎ? ኣለው ነስረዲን፣ ደሓን ዶ ውዒልካ? ስራሕ ከመይ ኣሎ? እወ ነስረዲን፣ እተን ጥልፊ ክልቲኤን ጀምረን ዝሓወይ፣ ክልቲኤን እተን ጥልፊ ጽቡቕ ጌርካ ከኣ ስርሓየን፣ ጽቡቕ ጌርካ። ክልቲኤን ብሓንሳእ ኢና ክንወስደን፣ ክልቲኤን ከኣ ብሓንሳእ ጌርካ ወዲእካ ሃበና ዝወዲ። በቃ ሕራይ። ቻው፣ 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 ሰላም ቅነ። ቻው ማዕረይ። በቃ ኣኸለ። ሕጂ ጠንቋላይ ኣይበልዖ፣ ኣይበልዖ። ዋ፣ እንታይ ዝኾኑ ጠንቋል፣ እንታይ ልዕሌና ክብጽሑ ይንዕኦም። ንዕናይ ጥራይ። ዋይ። ወይ ከደቀ ይብላ በተስፋ። እሺ፣ እሺ፣ ሕራይ። ንደቅኻን ሰበይትኻን ዝኸውን ክበካ እየ። ኣብዚ ኸኣ ኣሎ። ሄይ! ዝሽተት እዩ። ንግሆ ንግሆ በፍንጫ ዝሽተት እዩ። ፈውሲ ልቢ እዩ። ፈውሲ ልቢ ኢለ ሰብን እዩ። ሕራይ፣ እሺ። ዝሕጸብ ከኣ ክበካ እየ። 16 ሓባ ለሚን ጾሚቕካ ሓዊስካ ትሕጸቦ። ኣስተውዕል። ንእሸይ ሸለልትነት ህይወት እያ ተሕልፍ። እሰምዕ ኣለኹ። ነቲ ፈውሰይ ሸለል ክብል? ቀጽሊ ደኣ። ሄይ! ሄይ! ኣብሽርካ። ነቲ ናይ ረቡዕ መዓልቲ ድደፈኑ ኢልካ ኸኣ ድዕጠን ክበካ እየ። እሺ። ስምዓኒ። ሄይ! ኣብሽር። ካልእ ኸኣ ነቲ ረቡዕ መዓልቲ ዝደፈናልካ ንኮ ንኮ ኣብሊዕካ ድስተ ናይ ልቢ ናይ ርእሲ ክበካ እየ። ዝዕጠን ከኣ ኣለዎ ንገዛኻ ትዓጥኖ። ካልእ ኸኣ ነቲ ረቡዕ ለይቲ ኣብ ኣፍ ደገ ገዛኻ ዝተቐበረ ናይ መውጽኢ ማለት እዩ ፈውሲ፣ ቀርከደ፣ ዓንዴል፣ ቀርኒ ጤል ሓዊስካ ገዛ ክትዓጥኖ ኢኻ። ትሰምዓኒ ኣለኻ ዲኻ? ወሰምዓ ኣለኹ። ሄይ! ደሓን ሕጅስ ኩሉ ነገር ተሰዊሩ ዝተርፍ እንዲ ዝመስለኒ ነይሩ። ደሓን። ይደግመልካ እየ ዘለኹ። ንገዛኻ ትዓጥኖ። ከርከድ፣ ዓንዴል፣ ሒሖት፣ ቆጽሊ ከርከደ፣ ቀርኒ ጤል፣ ንብሙሉ ትዓጥኖ። ሕራይ፣ እዚ ኣብ ዓድና ዘሎ እዩ። ሓጺን እግሪ ናይ ፈረስ፣ ንእሽተይ ጥርሙዝ ማይ ድጋም ጌርካ ኣብ ኣፍ ደገ ድዳካ ክትኣስሮ ኢኻ። ሕራይ፣ ሎም ምሸት ኩላታ ገዛ ክዓጥና እየ። ሄይ፣ ሞባ ተማሊእኻ ዲኻ? ወ፣ ወ ኣብ ተማሊአ። ዝምብሮ። 1000 ድዩ? እወ፣ 1000 እዩ። ሕራይ፣ ጽቡቕ። ሄይ፣ እዚ ድበልክኻ ቀጻሊ ገዛኻ ዕጠኖ። ኣብ ቀጻሊ ኸኣ ክንራኸብ ኢና። ሓደ ግን ከጠንቅቐካ። ሄይ! ክልተ ሕክምና የለን። ካብ ዝወጽእካ ናብ ካልእ ከይትኸይድ። ኣይከይድን። ጥራይ እቲ ዕምበርታይ ዘኽይድ ኣለኒ። እዚኣስ ጥዕና ጥራይ ይርከብ እምበር መብጽዓ ኣለኒ። መብጽዓ ኹንካ ብሩኽ መዓልቲ። ከይደ በሊ። ሄይ! ሄይ! ኣብሽርካ ባባይ። ሄይ! ቡን ከይደልያኒ ደልካ ሰመረ። ደሓን። ኣነ ኸኣ ቡን ደስቲኑ ተስኢነ። ሄሎ፣ ሄሎ፣ ኣስፋ ሓወይ። ሄሎ፣ ወለላ ዓባይ ሰብ፣ ኣንቲ ለባም። ትሕሾ፣ ትሕሾ ኣስፋ ሓወይ፣ ከመይ ውዒልካ ኸ? ብድሕሪ እዛ ምሳኺ ዝተላለኹላ ጀሚረሲ፣ ባቃ ብድሕሪኡ ኩሉ ፈኺሱኒ። ሓውየ እኳ ባዕለይ ክናፈስ ባቃ ሻሂ ክሰቲ ይወጽእ ኣለኹ። ኣጆኻ፣ ኣጆኻ፣ ሕጂ እውን ቅሰን ጥራይ። መንገዲ ምጽራግ ኣበርቲዐ እየ ዝሰርሕ ዘለኹ። እወ፣ እወ፣ ተኣምኖ ልኢኽካ እንታይ ተሪፍኒ ነገሩ። ብወገነይ ከኣ ወለላ ኣጆኺ፣ ኣጆኺ ጥራሕ። ይኣምነለይ፣ ይኣምነለይ ኣስፋ ሓወይ። ይኣምነለይ። ክንራኸብ እንድየ ደኣ ሓሲበ ነይረ። ብዛዕባ እቲ ጉዳይን ካልእ ከኣ ኣስፍሕ ኣቢልና ንዘራረብ። ጸበቐ፣ ኣነ ደኣ ዘይከምዚኣ እንታይ ደልየ? እሞ ኣበይ ንራኸብ? ዋይ፣ እሞ ኣብ ከተማ ዶ ክትጸንሓኒ? ኣብኡ ምስ በጻሕኩ ድውል ከብለልካ። ሕጂ ንእሽተይ ትብጻሕ ኣላትኒ። ሕራይ፣ ሕራይ፣ ወረ ኣነስ ስቕ ኢለ ክናፈስ ኢለ፣ ፍኹስ ክብለኒ ኢለ ኣብ ከተማ እየ ከይደ ዘለኹ። በቃ ጽቡቕ። ሕራይ። ኣነ ኸኣ ደሓን ቀልጢፈ ክመጸካ እየ። እታ ትብጻሕ ኣላትኒ እንድያ፣ ኣብኣ ብጽሕ ኢለ ክመጸካ እየ። ሽዑ ክድውለልካ ኣብኡ ኮይነ። ሕራይ፣ ሕራይ፣ ሕራይ። ሕራይ ኣስፋ ሓወይ። ቻው። ቻው። ኦ፣ እንታይ በዓል እዚኣሲ? እዚኣ እንድያ፣ ሎሚ እንዲና ደኣ እታ ቁልፊ ዝሓዝናያ። ሰመረ፣ ኣብ ገዛ ኮፍ ኢልካ ካልእ ዝፈልጥ እንዲ ዘይመስለካ ወለላ፣ ካልእ እፈልጥ ኣነ፣ ካልእ፣ ካልእ እየ ዝፈልጥ። መሬት ተጸልመተ ባህሪ ዝወለዶ ንሓያል ጉዕዞ ግን ሓያል እዩ ዝኾኖ።